سلام تخطاتلتنا إذا channel كما يكنيكم كما يتخونوا كم وترو سناي كتكونوا من يوتيوم لومي حنت فليز بلت عرستي بفلا يدما نهز عناتنا تملكت ياخد كون زيانا لوم فيديو كلنا تخطاتلنا هنريا بفلا يناب كل حبرة تسابنا خد بتسعون كتتحبابرون بتحتنا حتت ماتشم بمولو اب حبرة تسابنا حادي عمق زبالة فلتو زولو انتاينا نبل نولاد كاكتبلي خات نبر نولادنا كنبلينا نبرينا نبل إذا فيديو زيا بفلاي نتومكم إلنا نأمنن نحسبن كم متن على قداسيت الكون تخل مغنياتو هيوتنا نعملنا مسوات غيرنا انت لنا نزين نقرات زيات انت غيرنا وزيت كن رغبة لنخلينا انت زي اللي هيوتنا نعو مسواتينا كنكسر ونغل سلا نخل مالتيو سلا زي فيديو كمي غيرنا بلحتن نفعاتن رؤسهم دما شارب زغونو قلعوت هزانات كان عب نخل إنا غنر مالتيو استفلالين بتاعت أزيانا قدستي مستو عالزدلين هيوتنا حدا هزان ناب حدا بلوس من قدي ويدما أبزيتكم كم زوعلون كجبرا عبس الوازلون كاب حد كاب نورمال سبزمت زي كونه كاب حنت عباي سايكولوجيست زخونتنا هارفارد يونيفرسيتي عباي كيلانا سنامرو كاب زخونت زمتايو ليزا فيلد مانيات بال كاب زمتايو كاب متن لعل ما خطر منا غمزخل أمينة زغرب زلغو كاب نفس الجميرون بزح كنا مهارة لغم نخل تأمامينه أكنقرأكم فتو لذي كين وحكو كاتانا بتتمرت خناتو أرستنا how to raise kids with flexible and resilient brain. So كميجرنا هتلعنات بلحن أزيو أوتشيت كمتزخل رأسن حيزون كعبيو قولوي كنا تقولهم نخلينا غنري قدامي نتبي أبزيان رياضة لنا انتهينا نقول لنا be a gardener not a carpenter. انتهي بلادنا له كم أبجرجين تسرح سبنبر كم كاربينتر كنكون أي جبعنا أب معبيانا هالسنة ولا له كجت لكم ينتهي مالت مهانو كم متن على قداسي زربايا كيت رسعواون. Carpenters carve wood into the shape they want. Gardeners help things to grow on their own. سلذي أبزياتها فللي كاربينتر ويدما فلنيامود سرح سب مالتيو نتيت أولاديو نتمسمار كل جزء أبتنسوس دوليو أرماديو أولا كرسي كم زخون اللي جيرو قراريتي يزقبره أب جردين تسرح سب جنتاي يزقبر التزر إن السعيز وزلو نخباب كل نتحمد كل نجار زقد زليو نجار يزقبر سلذي كل التسوس يزقبره حدا فريام زخون كباب بمفتار زرك بقولو لي يسفتن نتات بقول زلازر نخط الوا indirectly نتزولا كباب بمقياري خاطر عجز جردين أب كاربينتر جن كل جزء كاب فلنيامو تتدليك قوري إسكا حريمكا سميركا كم تتدليك هتجبر أبزي حج مستوعب تدل انتهي مالتنا هنا هتأنا كعب يخلو أبتن إحنا ندليل لهم زلنا نجر وكا أب إيوتهم تاي كونوا يدليون إحنا دينا نوسنا زلنا ويس نتنساتهم توعيبهم زلو تهوبو نعو كوعبلولو زخولو بايتاينا نفتر زلنا مالتيو كده مالكمي نتهزان نابنت أنا دكتور كون ودي دكتور كون حكيم كون إنجنير كون ديز دليو زلهم كمن كون يقدر له ويس اتهزان نعو دس زبلو نسته هو زلو بحقناتو زلو ريه نابو كم تعبي قبر له زيادة فللي زبس حولادي نتولادو أبتنس زدليو خيدي زدليو ما مركت كون حكيم كون سبورتنيا كون كعسة صعاتها كونيلو بتدقق عم الدفيو نابو كورس ديس فتن تزبالة تقل كونا جردين كوينا كل تعدلات نبومو أبيني تتبقي حقو صالو رينا أبو خندف كلنا تزبالة نساء. So instead of forcing a kid to learn what they think is right, provide options and observe what catches their interest. I love this. زي نتهزان كل تي بايتا مفترلو أكن تسقط غير كان أبزي كيديلكا كل بحيل جزي خانجلن غير كاتجبره كل تعدلات مفترلو رأيه تعذبه أبي دستازلو تدستازلو مسراها شو نعوز تكم نجارات حبه طيب لنا له once you understood what kind of plant you're growing you can adjust the soil for it to take root and flourish. So حنسب أنت أنا زرعي تزرع كم زلها مثلا لغا نعازخون حمد نعازخون معدن نعازخون نجارات كله تقرب لنا تز عندما مجمريا كل نجارو أبي قلتي أنفت مسفلتك زيد ليه كل دقة تقبرلو تمرتنا بتنسز حقو سلو توزدو ترينين لما هم كل زيد ليه لما توصلوا بقليلو لما نات حقوسه نازل على درجة خلت أخل زيا قصر حديا قصر خلته
talk and read to your child a lot. ስለዚህ ተኻለይቲ ድማ ንደቅና ብዙሕ ክንዛረቦም ኣለና ከምኡውን ብዙሕ ከነንብበሎም ኣገዳሲ ይብለና research shows even kids are at at ህፃናት ጆኖስ ኪፕሰም ኣቆራሪፀ ዝገበርኳ ሪሰርች እንታይ ይብለና ወይ ከመፅናዕ እንታይ ይብለና ህፃናት ወላ ኣብቲ ንእሽተይ ኣዋርሕ ዕድሚኦም ኣብቲ ቀንዲ ንኣሹ ከለዉ እቲ ንሕና ንዛረቦምን እቲ ንሕና ነንብበሎምን ነገራት ኣብ ሓንጎሎም ትርጉም ኣለዎ ርእሶም ዝረክሖ ዘይ ክጥቀመሉ እዩ ዝጅምር ይብለና ወላ ገና ዓመት ከይመልኡ ከለዉ ስለዚ ንህፃናት ምዝራብ ከም ሰምዑካ ጌርካ ምንባብ ካብ መጠን ንላዕሊ ኣገዳሲ እዩ ይብለና ኣሎ so the more words they hear the greater the effect they'll also have a better vocabulary and reading comprehension ስለዚ መጠን ብዙሕ ቃላት ዝሰምዑ መጠን ብዙሕ ነገራት ዝሰምዑ መጠኑ ድማ ሓንጎሎም ውፅኢታውና ኮነ ኣብቲ ንሱ ዝደልዮ ድማ እናዓበየ ይኸይድ እዚ ድማ ዝፈልጥዎም ቃላት እናበዝሑ ይኸዱ ከምኡውን ናይ ምስትውዓልን ናይ ምንባብን ኣንቢብካ ናይ ምርዳእን ዓቕሞም እናዓበየ ይኸይድ ይብለና ኣሎ so teaching them emotional words ተወሳኺ እንታይ ክምህሮም ኣለና ብዛዕባ ስምዒት ዝገልፁ ቃላት ክምህሮም ኣለና ከምዚ ዝሓዘነ ምሕዛን ምሕጓስ ምሕራቕ ኩሉ እዚኣቶም ክንሕግዞም ክንክእል ኣለና ካልእ ድማ ንኣብነት ሓደ ቆልዓ ዝበኪ ወዲቑ ድዩ ዝኾነ ኮይኑ ክበኪ እንተሪና እንታይ ክትብሎም ትኽእል ነቶም ህፃናት ትብለና ዛኪላ this is really beautiful እቲ ህፃን ስለምንታይ ይበክሎ ትፈልጡ ዶ ትብሎም ምናልባት ከይፈልጥዎ ክእሉ እዮም ስለዝወደቐ ስለዝሕመሙ ከምኡ ድማ ክሕቆፍ ስለዝደለየ ዝእብዶ ስለዝደለየ ዝበኪ ዘሎ ስለዚ ምብካይ ውፅኢት ናይ ቃንዛን ደገፍ ከም ዘድልዮም ድማ ይመሃሩ ማለት እዩ the more they know the more flexible they can act ስለዚ ነገራትና ተረድኦም ምስከዱ ምኽንያታት ናይ ነገራትና ፈለጡ ምስከዱ more flexible እናኾኑ ድማ ይኸዱ ነቲ ዝገብሮ ድማ ምኽንዩ እናኾነሎም ይኸይድ ማለት እዩ ምስኣት ኸይድ ሳልሰይቲ try to explain things ነገራት ናይ ምግላፅን ስለምንታይ ከመይ ኮይኖም ናይ ምርዳእን ዓቕምና ክሕይል ክኽእል ኣለዎ ምክንያቱ ህፃናት ርእሶም ፃዕዳ ፊልዮ እዩ ብዙሕ ነገር ክፈልጡ እዮም ዝደልዩ ስለዚ ዝኾነ ነገር እዚኣ ከምዚኣ እንተልካ ስለምንታይ ብኸመይ እንታይ ገይርዎ ስለምንታይ ብዙሕ እዮም ዝሓቱ ዋይ ክፈልጡ ስለ ዝደልዩ ምሕታት ማለት ክትፈልጥ ምድላይ ፅምእ ናይ ፍልጠት እዩ ዝነግር ስለዚ when you explain things to kids you've taken something new from the world and made it predictable ሓደ ነገር ክትገልጸሎም ከለኻ ንህፃናት ሓደ ዘይፍለጥ ዝነበረ ነገር ወሲድካ እንታይ ትገብረሎም ኣለኻ ንድሕሪ ሕጂ እንታይ ክኸውን ከም ዝኽእል ከምኡ ክርእዩ ከለዉ እንታይ ዓይነት ክሓዝቡ ከም ዝኽእሉ ኣብ ሓንጎሎም predictability ወይ ከዓ ናይ ነገራት ከመይ ክኾኑ ከም ዝኽእሉ ናይ ምንባይ መንገዲ ተርእዮም ኣለኻ ወይ ክስተት ትፈጥረሎም ኣለኻ ስለዚ ዝኾነ ነገር ክሓቱና ከለዉ ከይተሰላቸና ምኽንያት ክንቦም ክንክእል ኣለና ምኽንያቱ brains work more efficiently when they predict well ሓንጎልና more ብቕልጡፍ መዓልቲ ዝሰርሕ ውፅኢት ናይ ነገራት ክግምግም ክኽእል ከሎ ወይ ከዓ ክፅበ ክኽእል ከሎ predict ክገብር ክኽእል ከሎ more efficiently more ውፅኢታዊ ይኸውን ማለት እዩ ስለዚ ሓቱና ከለዉ ከይተሰልቸና ኩሉ ግዜ ስለምንታይ ከም ዝኾይኑ ክብሉና ከለዉ ክንምልስ ምኽንያት ክንህብ ክንፍትን ኣለና ኣብዚኣ ዝበፅሐ ግዜ ንገብራ ግን እንታይ እያ avoid answering why question with because I said so ስለምንታይ ከም ዝኾይኑ ቴሌቪዥናት ፋያ ስለምንታይ እንተሎምካ ኣነ ስለዝበልኩ ዘጋጥም እዩ እንድሕር ደኺንካ ኩሉ መልሲ ክትባይ ትኽእል ኢኻ ስለምንታይ ንዝብሉ ግን መልሲ ክህልወና ኣለዎ ሓደ ቴሌቪዥን ንዓይንኻ ሕማቕ እዩ ካልኣይ ክሰርሕ ስለ ዘለካ ዝኾነ ዕዮ ገዛ ክሰርሕ ስለ ዘለኪ ከምኡ እናበልና ምኽኒታት ክንቦም ክንክእል ኣለና ስለዚ ኣብዚ ኩሉ ግዜ ኣነ ስለዝበልኩ ስለዝተኣዘዝካ ስለዝበልኩኻ ዝብል ጥራይ እንታይ ይገብር መሲልኩም ግደፍ ኣነ ዝበልኩኻ ስማዕ ግበር እንድሕር ኢልካዮም እቶም ቆልዑ ስለምንታይ ይገትፍዎ ነቲ ነገር ኣይፈልጡን እዮም እንታይ ደኣ ስለዝተባህሉ እዮም ብኻልእ ኣዘራርባ ንስኻ እንተዘየልካ ብኮንቶ ተረኺቡ ድሌቶም ክገብሩ እዮም ማለት እዩ ሽኮራዊ ነገር ኣይትብላዕ እንድሕር ኢልካ ንሓደ ህፃን ስለምንታይ ክርድኦም ክኽእል ኣለዎ ምኽንያቱ ስንኻ ከበላሽወካ እዩ ኣካላትካ ክግጅፎ እዩ ጥዕናኻ ክሕምመካ እዩ ከብድኻ ክሕምመካ እዩ ርእስኻ ክሕምመካ እዩ ከምኡ ድማ ኣብ መወዳእታ ነፍስኻ ክገጅፍ ይኽእል እንድሕር ኢልኩሞም ስለዚ ሽኮራዊ ምብዛሕ እንታይ ጣዕበን ከምፅእ ከም ዝኽእል ክርድኦም ተጀሚሩ ንስኻ ኣብ ዘየልኻሉ ኣብስኻ ኣብ ዘይትህልወሉ ኩነታት እውን ኣጠቓቕሙ ክቋፃፀሩ ሓንጎሎም እናዓበየ ይኸይድ ማለት እዩ ስለዚ ኩሉ ግዜ ስለምንታይ ነገር ክገብርዎ የብሎምን
ምክንያት ክንቦም ክንክላለና ይብሉና ማለት እዩ so እዚ ተዘይኮነ otherwise may violate this so ኩሉ ግዜ ነቲ ባህርናቶም ሬጉሌት ክገብሮ ብከምዚ ምክንያት ዝዓበየ ቆልዑ ድማ ነገራቶም ኣስተኻኺሎም ንክኸዱ ዝበለፀ ዕድል ኣለዎም ትብለና ማለት እዩ ራብዓይቲ ምክንያት describe the activity not the person ሓደ ነገር ከጋጥም ከሎ ኣብ መንጎ እቲ ዘጋጠመ ክስተትን ኣብ መንጎ እቲ ሰብን ክንፈላለ ክንክእል ኣለና ሓደ ቆልዓ ጌጋ እንተተዛሪቡ ወይ ካብ ቁኑዕ ዘይኮነ ነገር ተተዛሪቡ ሓሳዊ ካብ ምባል እንታይ ክንብል ኣለና ሓሶት ተዛሪብካ ክንብል ኣለና እታ ዝበልካያ ቅንዕቲ ኮነትን ስለዚ ንዑ ዘይኮነ ነታ ዘጋጠመት ነገር ክንዛረብ ክንክእል ኣለና እዚያ ብጣዕሚ ኣገዳሲት እያ ምክንያቱ ብዙሕ ግዜ ኣይነስተውዕለላን ኢና ክንሪኢና በብዙሕ ኣብነታት when your son hits your daughter don't call him a bad boy be specific stop hitting your sister it hurts her and tell him to say sorry ታይብለና ኣሎ ንኣብነት ክልተ ደቂ ኣለውካ እቲ ወዲ ነታ ጓል እንተሃሪምዋ ትወድኻ ንሓፍትን ተሃሪምዋ ግደፈታ ሕማቅ ርጉም ካብ ምባል እንታይ ክንብል ኣለና ንሓፍትኻ ይትረማ ትጋገለኻ ንሓፍትኻ ይትረማ ምክንያቱ ሓደ ተታሃርሞ ዘለኻ ይሕማሎ ስለዚ ይሕርቃሎ ካልኣይ ድማ እንድሕር ሓሪምካ ሓሪቕካን ክፀልኣካያ ከምኡ ድማ እንድሕር ከምኡ ኮይኑ ከምኡ ስለ ዝገበርካ ድማ ይቕረታ በላ ተጋጊየ በላ ስለዚ ስለ ዝሃርም ዘሎ ነቲ ኣክቲቪቲ ነቲ ዝገብሮ ዘሎ ጌጋ ምዃኑ ክንእምኖም ኣለና ስለምንታይ ጌጋ ኮይኑኻ ክንነግሮም ክንክእል ኣለና ጌጋ ስለምንታይ ምክንያቱ ሓደ ክሕማዩ ድሕሚምዎ ሰብ ክሓዝን እዩ ድሕሪኡ ድማ እቲ ሰብ ስለ ዝሕረምካዮ ክፀልኣካዩ ከምኡውን ክሓርቕ እዩ ስለዚ ነዚ ነገር ንምክያድ መጀመርያ እቲ ምህራም ተተቐብሎ ድሕሪኡ ድማ እቲ ይቕረታ ንኽብሉ ከምህሮም ክንክእል ኣለና እዚ ሕጂ ንመፃኢ እውን እናተረድኦም ይኸይት ዝገብርዎ ዘሎ ማለት እዩ the same rule holds for praise እዚ ንመቕፃዕቲ ወይ ንጌጋ ጥራይ ዘይኮነ ንፅቡቕ ነገር ድማ ከምኡ ንኣብነት ጓልካ ወይ ወድኻ ኣዝዩ ፅቡቕ ነገር እንተገይሮም እንታይ ክትብሎም ኣለካ ብጣዕሚ ንፍዑ እንዲኻ ስኻ ንፍዑ ዝወደይ ገለ ዘይኮነሲ እዚያ ዝገበርካያ ኣዝያ ፅቡቕቲ እያ ነይራ ነታ ኩነታት ጥራይ ኮምፕሊመንት ክንቦም ኣለና እንታይ ትብሎም instead of commenting her so instead comment on her option ንምምጋስ ነታ ዝገበርዋ you made a good choice not slagging your brother back እንታይ ማለት እዩ እታ ዝገበርክያ ንኣብነት እታ ጓል ምስ ሃረመታ ተደይ ሃሪማቶ ንፍዕቲ እዛ ጓለይ እታ ንሓውኺ ስለ ዝሃረመኪ መሊትኪ ዘይመራምኪ ፅቡቕ ምርጫን ኣዝዩ ብሉፅ ምርጫን ነይሩ ምክንያቱ ሰባት ተሃሪምካዮ መሊሶም እዮም ዝሓርቁ ሃሪሞምካ ከለዉ ገዲፍካዮም ሸለልካዮም ትኸይድካ ግን ኩሉ ግዜ ንሳቶም እዮም ይቕረ ንኽብሉኻ ኣብ ጌጋ ዝነብሩ እምበር ንስኻ ኣብ ጌግኦም ኣብቲ ናቶም ደረጃ ይወድቕካ ስለዚ እዚ ዓይነት ምልክታት ናፈለጠ ብምክንያት እናበሰለ ዝዓበየ ህፃን ፅባሕ ንጎ ኣብቲ ሪል ላይፍ ንዘጋጥሞም ኩሉ ብቐሊሉ ክብድሆ ይኽእል ማለት እዩ when someone tells a lie don't say Sam is a liar which is about the person say Sam told a lie which is not a good activity ስለዚ እንደገና እንደራሓስዩ ሓደ ቆልዓ ሓሳቡ ክንድምባል እታ ዝበልካያ ጌጋያ ወይ ከዓ እቲ ሰብ ዝበላ ካብ ሓቂ ዝረሓቐት እያ ካብ ሓቂ ዝረሓቐ ድማ ንሰባት ዲስፖይንት ይገብሮም ወይ ከዓ ሓሶት እንድሕር ተዛሪብና ሰባት ሕማቕ ይስምዖም ብዛዕባና ንከኣምኑና ድማ ከም ዝሽገሩ ክምህሮም ክንነግሮምን ተተሓሳስበና ማለት እዩ ሓምሻይ ነጥቢ help your kids to copy you እዚኣ ኣገዳሲት እያ ንደቅና ኮፒ ንክገብሩ ናብቲ ንሕና ንገብሮ ዝተፈላለዩ ንጥፈታት ንዓና ኮፒ ንክገብሩ ክንሕግዞም ኣለና ትብለና እንታይ ማለት እዩ have you noticed how some tasks that seem like work to you can be played to a child ሓደ ንጥፈታት ንህፃን ንዓና ስራሕ ክኾኑ ክእሉ እዮም ብርግፅ እውን ስራሕ እዮም ንህፃናት ግን መዘናግዒ ነገራት እዮም ንኣብነት ገዛ ምፅራይ ንዓብ ሰብ ስራሕ እዩ ንህፃን ግን ምዝንጋዕ እዩ ስለዚ ከተፅሪ ከለካ ጎኒ ጎኒኻ ዝኾነ ነገር ንክገብር ክትሕግዞ ክትዕድሞም ክትክል ኣለካ ከምኡውን ኩኪንግ ክሽነ ምስራሕ ነቶም ዓበይቲ ስራሕ እዩ ንህፃናት ግን ምዝንጋዕ እዩ ስለዚ ንእሽተይ ነገር ሂብካ ንሳቶም እውን ኣብኡ ከበርክትብሉ ዝኽእሉ ዕድላት ምፍጣር ካብ መጠን ንላዕሊ ኣገዳሲ እዩ ምክንያቱ ኣብቲ ዝተገበረ ነገር ሓደ ይመሃሩ ኣለዉ ካብ ትዕዝብቲ ስለ ዝመሃሩ ካልኣይ ገለ ነገር ከም ዝገበሩ ስለ ዝስምዖም ኩርዓት ይስምዖም ንሳቶም እውን ፕሮዳክት እቲ ነገራት ናይ ምፍፃም ክእለት እናተምሃሩ ይኸዱ ማለት እዩ kids learn naturally by watching
ህፃናት ዝያዳ በመጽሐፍ ምንባብን እዮ ገዛ በመስራሕን ዘይኮነ በመዕዛብ እዮም ዝመሃሩ ስለዚ ምሳኻ ኮይኖም ክሰርሑ ከለዉ እንታይ ከም ዝግበር ይመሃሩን ይምከሩን ስለ ዘለዉ ይመሃሩ ኣለዉ ስለዚ ኩሉ ግዜ ነቲ ንስኻ ትገብሮ ኣብ ጎንኻ ኣብ ጥቃኻ ኮይኖም ክዕዘቡ እንተሪብካዮም ንክመሃሩ ዕድል ይህቦም it's an efficient way to learn and give them a sense of mastery ስለዚ እቲ ንስኻ ትገብሮ ዘለካ ምሳኻ ክመሃሩ ከለዉ ብቕልጡፍ ክመሃሩ ከለዉ ነቲ ነገራት ድማ እናብሰልዎን ብቅዓቶም እናሓየለ ንክኸይድ ድማ ዝለዓለ ዕድል ይህቦም ስለዚ ኩሉ ግዜ ብዝተኻለ መጠን ኣብቲ ንሕና ንሰርሖ ምሳና ከበርክቱን ተዓዲምናዮም ብዙሕ ነገር ከመሃሩ ይኽእሉ ካብዚ ናብዚኣ ጥንቃቐ ተድልያ ነገር ኣላ little kids will copy you for better or worse ህፃናት ንሕማቕ ይኹን ንፅቡቕ ካባኺ ከመሃሩ ይኽእሉ ትብለና ኣላ ስለዚ ኣብ ቅድሚኦም ሕማቕ ንገብር ተለና ሕማቕ ክገብሩ እዮም ንኣሽቱ ህፃናት ሪኢኹም ኣለኹም ቴሌፎን ሒዞም ክዛረቡ ይጅምሩ በይኖም ካበይ ሪኦሞ ካብ ሰማይ ኣይኮኑ ሪኦም ካባና እዮም ሪኦሞ ስለዚ ደቅና ካባና ሪኦም ፅቡቕ ዘይገብሩ ኣለዉ ሕማቕ ብቀሊሉ ኣብነት ክኾነና ይኽእል ህፃናት ንዓና ካባና እንታይ ይመሃሩ ኣለዉ ክንጥንቀቕ ክንክእል ኣለና ብዝተኻለና መጠን ፅቡቕ ከነምህሮም ክንክእል ኣለና እሱ እንተዘይተኻኢሉ ግን ካባና ሕማቕ ንኸይመሃሩ ካብ መጠን ንላዕሊ ክንጥንቀቕ ኣለና ኣብዚ ሕጂ ካብ ዘረባና ካብ ስራሕና ካብ ንጥፈታትና ካብ ኩሉ ነገርና ሕማቕ ነገር ንኸይወስዱ ጥንቃቐ የድልዮ ፅቡቕ ነገር ንኸመሃሩ ድማ ተበግሶ ምውሳድ የድሊ Number 6, expose children to people. ህፃናት ምስ ሰባት ኣብ ሰባት ዘለዎ ቦታ ንክኾኑ ዕድል ክንከፍተሎም ክንክእል ኣለና ስለምንታይ ብዙሕ ግዜ ህፃናት ካብ ሰባት እለዮ በይኑ ገለገለ ዝብል ሰሚዕና ንህሉ ኢና ግን ህፃን ምስ ሰባት ተኮይኑ እንታይ ጥቕሚ ኣለዎ ክንርኢ ኢና alongside the family members try to expose children or ንኣሽቱ ቆልዑ ብፍላይ to diverse people especially when they are infants ንኣሽቱ ከለዉ ቆልዑ ካብቲ ቤተሰቦም ስድራ ቤቶም ወፃኢ ምስ ዝተፈላለዩ ዓይነት ሰባት ኣብ ዘለውዎ ቦታ ክህልው ፅቡቕ እዩ ዝተፈላለዩ ዓይነት ሕብሪ ዝተፈላለዩ ዓይነት ቋንቋ ንክሰምዑ ዕድል ተረኺቦም ፅቡቕ እዩ ስለምንታይ babies who interact regularly with different languages may retain critical brain writing that helps them to learn other languages ህፃናት ዝተፈላለዩ ዓይነት ሰባት ክርእዩን ክሰምዑን ዝኽኣሉ ኣብ ንእስነቶም ምስ ዓበዩ ብዙሕ ቋንቋታት ናይ ምኽኣል ዕድል ኣለዎም ከምኡ ድማ ንኣብ ካልእ ነገራት ንክመሃሩ ዳይቨርሲቲ እዚ ሬሲዝም ዓሌታውነት ዝበሃል ከየጥቅዖም እውን ዓበ ደገፍ ኣለዎ ልክዕ ንዖም ዝመስሉ ጥራይ ኣብ ውሑዳት ሰባት ናርኣዩ ዝዓበዩ ኩሉ ግዜ ሬሲስስ ንክኾኑ ዝለዓለ ዕድል ኣለዎ ምክንያቱ ካልእ ነገር ስለ ዘይፈልጡ ካልእ ነገር ኩሉ ሕማቕ ኮይኑ ስለ ዝስምዖም ይትብለና ማለት እዩ ስለዚ ምስ ካልኦት ሕብረተሰባት ክርእዩን ክሰምዑን ድሕሪ ክኢሎም ወላ ይረዳእዮም ፅባሕ ንጎ ኣጠማምቶም ብዛዕባ ዓለም ስፍሕ ዝበለ ይኸውን it also helps to cope with others at later age ከምኡ ድማ ምስ ካልኦት ምስ ዓበዩ ምስ ካልኦት ሰባት ብቐሊሉ ንክዛመዱ ይኽኣለሎም ቁጥሪ 7 ድማ let them do their own work ከምኡ ድማ ናቶም ዘበለ ስራሕ ንክሰርሑ ናቶም ንጥፈታት ንክገብሩ ዕድል ክንቦም ኣለና children love to try things on their own without your help like getting dressed or so this is good ህፃናት ኩሉ ግዜ በይኖም ቢዙ ኮይኖም ነገራት ክገብሩ ክፍትኑ ደስ ብሎም እዩ ሕጂ ኩሉ ግዜ ወላ ክጋገዩ ከሎ ኣነ ሓደ ግዜ ክትሕግዞም ትወኽ ኢኻ no don't do that ከነስተውዕል ክንክእል ኣለና ክጋገዩን ከበላሹን ክኽእሉ ኣሎ yes ሓደ ግዜ ክትሕግዞም ትኽእል ኢኻ ዝበዝሕ ግዜ ግን ባዕሎም ጀሚሮም ንክውዱ ክትሕግዞም ክትክእል ኣለካ እዚኣ ካብ ተመክሮናተይ እውን ዝነግረኩም ዘለኹ ዕድል ክንህቦም ክንክእል ኣለና ሓደ ነገር ባዕሎም ክውዱ እዮ ገዛ ክሰርሑ ከለዉ መድረክ ክንፈጥረሎም ኣለና ክንሕግዞም ኣለና ግን ባዕሎም ንክሰርሑ ክጋገዩ ከኣብዮም ክኽእል ከም ዘለዎ ስለዚ ዋላ ክንዲ ዝነፋዕና ንምንፋዕ ብዙሕ ክንሕግዞም የብልና ምክንያቱ ናቶም ነገራት ምፍፃም ዕብየት ንክገብሩ ስለ ዝሕግዞም ከምኡውን even actions that look like misbehavior may be a child's attempt to understand their effects on the world ከምኡውን ሓደ ግዜ ህፃናት ሕማቕ ነገር ክገብሩ ከለዉ ኩሉ ግዜ ካብ ሕማቕ ዝተበገሰ ከይከውን ይኽእል እዩ እንታይ ማለት ሓደ ህፃን ሓደ ብኬራ ኣውዲቑ እንተሰይሩ እናፈለጠ እንተገይርዎ ምናልባት ብሕማቕ ጥራይ ክንሪኦ የብልና ነገራት ምስ ወድቑ እንታይ ከም ዝስበሩ ንክርድኦም ዝገብርዎም ክኸውን ይኽእል እዩ ስለዚ ሓደ ግዜ ክንምህሮም ኣለና ስለምንታይ ሕማቕ ምዃኑ ግን ክፍትኑ እውን ዕድል ክንቦም ኣለና and don't try to do everything for them ክንዲ ዝፈተናዮም ንፍቶ ኩሉ ነገር ክንገብረሎም ግን ክንብገስ የብልና ምክንያቱ ንኸይመሃሩ ንኣስሮም ስለ ዘለና
إذن شوعت نبتات بزيك العالم نتي ملي هوتنا مسوعت كيرنا نعبيو زلنا هزان نعبيوم زلنا هزانات زبالة هيوتنا كلهم نعانا ون كابتي زسمعنا شغرات نخندحن أبا حاجة قبلنا يقول يوم بليسنا كل شير قبروا كلنا نافلتنا انت خيدنا صبوق هزانات كنعبي حبرة السبنا دما نايمز حبرة السبنا ونكنوعز نخقلب المعالج سلازي إذا فيديو انت فتيغما لايك قبروا لا شير قبروا لأنه كل دما إزي ناتي مخرخون كله نسخاتكم تفلتوا تصبغ مخرون أب كومنت بليز كل سب كومنت يعني ببيو كاود ما بزوحي مهاريو ناتكم كومنتونا بتاعتك تصبيك مين نابلكم نايلو من فيديو أبزقودي أب كالك ساب نراخب دحانكم بلكم سسنايو تشاو